ኣብ ጥንታዊ ገዳም ተረኺብና ናኹም ሓደ ክናብልና እዚ ጥንታዊ ገዳም እንዳ ኢየሱስ ይባሃል። ገዳም እንዳ ኢየሱስ ከም ዝፍለጥ ኣብ ወረዳ ሰሓርቲ ዝርከብ ጥንታውን ታሪኻውን ገዳም እዩ። እዚ ገዳም እዚ ኣብ 5 ክፍለ ዘመን ከም ዝተቆርቆረ ወይ ከዓ ከም ዝተመሰረተ ኣብ ታሪኽ መዛግብቲ ተጻሒፉ ይርከብ። ብዛዕባ እዚ ታሪኻዊ ገዳም ዝድስስ ሓደ ሓበሬታ ናኹም ክናብልና ተኸታተሉና። ዝንርከሉ ገዳም ኢየሱስ ህንጻ እዩ። ገዳም ኢየሱስ ህንጻ ማለት ካቶም ጥንታውያን ዝበሃሉ ሓደ በኩሩ ኮይኑ ያው ካቀደም ድሒዙ መንግስታት ለሓለፉ መንግስታት ብጣዕሚ ሸውዓተ ርእስተ ጉልቲ ነይሮሞ ቶም ጉልትታት ለምቁፃር ይከኣል እዩ። ሓደ ጉልቲ ኢየሱስ ዝበሃል ዝንዮ ካልኣይ ዓዲ መምህር ዝበሃል ንዮ ሳልሳይ ዓዲ ሽሻይ ዝበሃል ንዮ ዞም ጉልትታት እዮም ራብዓይ ደማናይ እዚ ኣበሪ ዝበሃል ንዮ ሓምሻይ ቃቆተ ዝበሃል ንዮ ሻድሻይ ማይለሙን ሸብዓይ በርጎ ዝበሃል ሸውዓተ ርስተ ጉልቲ ነይርዎ ካብዚኦም ዝተፈላለየ ማለት ቀረጥ ላውዚ ኣቱ ነይሩ ካብ ልኸድዎ ቀረጥ ሸውዓተ ርስተ ጉልቲ እዚኦም የመሓድርዎ ነይሩ እቲ ቤተ ክርስቲያን እዚ ብዙሓት ተፈላለዩ ልዕሊ 300 መነኳኩስቲ ነይሮሞ እዩ መናወሩ እቲ ኣውዚ ውርድ ኢልና እቲ ገዛ እዚኦም ትዑናታት ኣሎ እዩ ማለት ክሻ ኸ ዘየር እዩ ስለዚ እቲ ቤተ ክርስቲያን እዚ ብዙሕ ኣገልግሎት ብዙሕ ነይርዎ ኣብዚ ሕዚ እዋን ማለት ስለለየለው ለበላእ ስለለየለ ያው ይትጋባ ኣንሰርታ ባሃለ ገደላ ኮይኑ ናብ ከተማ እዮም ተበቲኖም ዘለዎም በው የለይ በመስተገብራን እዩ ልመሓደር ዘሎ ገዳም ኢየሱስ ህንጻ ካብ ከተማ ግጀት ናብ ከተማ የጭላ ዝወስድ መንገዲ ሒዝካ እንትትጓዓዝ ናብ ኣንፈት ደቡብ 14 ኪሎ ሜትር ርሒቑ ይርከብ። ገዳም ኢየሱስ ህንጻ ኣቡነ አብርሃም ብዝተባሃለ ጻድቅ ካብ 12 ክሳብ 14 ክፍለ ዘመን ኣብ ዘሎ እዋን ዝተሃነጸ ከም ዝኾነ ዓበይቲ ዓዲ እቲ ከባቢ ይገልጹ። ኢየሱስ ህንጻ ማለት ትበሃል ተሎ 3 ቤተ መቅደስ ዝሓዘ እዩ 44 ኣእማድ ዝሓዘ እዩ ትንሪኦ ኣለና ሓደ ዓምዲ እዚ ብ4 እዩ ለራባሕ 4 ዓይነት ለሓዘ ትሪእዎ ኣለኹም ናከወሮ ምስልንዮ ናጠላጥን ምስልንዮ ናኻልእ ዝተፈላለዩ ስእልታት ለሓዘ እዩ ትጎና ጎን ንሪኦ ኣለና ናተሰኣቱ ቅዱሳን ምልክት ለሓዘ እዩ ተሰኣቱ ቅዱሳን ሰለስተ ስእልታት ንሪኦ ኣለና ጎና ጎኒ 12 መሳኩቲ ንሪኦም ቶም 12 መሳኩቲ ና ሃዋርያት ምሳሌ እዮም እቲ 3 ቤተ መቅደስ ማለት ና ስላሴ ምሳሌ እዩ ስለዚ 3 ቤተ መቅደስ ንሪኦ ቤተ እግዚአብሔር ውሽጣዊ እዩ ንዓርቲቱ ብውሽጡ ዝተቀረጸሎ ቤተ እግዚአብሔር ንማህበር ከናኒ ቅዱስ ሚካኤል ለኸድውን هم ትረኹሞ ብዙይ ኣሎ ማለት እዩ ውሽጥሎ ኣብ ውሽጢ ክብራን ወለድቲ ኣባብቶምና ቀደም ርስታት ለጥንሕና እዚ ያኡቢ ጥዋፍ ገይሮም ባህላዊ ስለነበረ ካሊእ መብራህቲ ስለነበረ ዘመናዊ መብራህቲ ስለነበረ ብኡ ክኸዱ ኣብቲ መንገዲ ኣብኡ ተሪፎም እዮም ዝበሃሉ ካብኡ ድሕሪ ግን ተዓጽዩ ብዙሕ ኣህሙ ስለለይኮነ ተዓጽዩ እዮም ልብልና ቶም ኣባባት ሃምና ኣብርሃው ኣጽብሃ همزمللو ناي مأخلاي زواي زوا مرق للو حركات يا هم يوم حزمته كايدا مالتي سزي كا وردنا قدما يزي ما هورك لبهال اللوزي دبر جنتي بهال قدس مريم نقال مناي قدام أبو صحلو قدس ميكائيل ون بزال تبهالت من قدي خير خاطر كبلا بزي أول ما هورك لا مالتي سزي كاتوم لو لبهال قدامات بزح لو كيركوس ولا أنباونا لا جن بفلي زي قول لي بهال تسرح له هنسا قدسان لها نصو ذات كريستيان زيها نهنسات اتي قدام أستات خلت ميتي عامتات كم زودأون مرداتات يحبرو قدام يسوس هنسا ካብ ከውሒ ተፈልፊሉ ዝተሃነጸ ገዳም እዩ 44 ዝኾኑ ብዘድንቕ ኣኽሱማውያን ጥበብ ተጸሪቦም ነቲ ቃስታ ተሸኪሞም ጠጠው ዝበሉ ዓምድታትን ሓደ መእተዊ በርን ሓዊሱ ብፍሉይ ጥበብ ዝተሰርሑ ብደገ ኮይንካ እንትትረኣዩ ጽብብ ዝበሉ 5 መሻኹቲ ኣብ ውሽጢ ኮይንካ እንትትረኣዩ ድማ ግፍሕ ዝበሉ 7 ብድምር 12 ኣምሳለ ሃዋርያት መሻኹቲ ዝርከብዎ ህንጻ እዩ። ቃስታ እቲ ህንጻ بقرص قللاتن قرص مسقلن زمعرغن زوقبن እዩ
ኣብቲ ገዳም ካልኦት ኣኽስማውያን ትሕዝቶ ዘለዎም መጋየፅታትን ጥበባትን እውን ኣብ ዝተፈላለዩ ክፋላቱ ይረኣዩ። ቤተ ክርስቲያን እዚ ኣብዚ ኸዚ ትሪእዎ ኣለኹም ኣብቲ መሳኩቲ እንኦ እቶም ገዳማውያን ኣብቲ ኣማጣጡ ሃምኡ ክንብሎ ኢና ዓብዪ ምዃኑ መፍለጢ እዩ። እቲ ዕብየቱ ብምንታይ እዩ? እዞም ኣብዚ እኒኦም ንሪኦም ለና ሳንዱቓት እኒኦ ኣዕፅምቲ ኣበው ጋና ቅድሚ ሕልፈቶም ዓብዪ ቦታ ኢየሱስ ህንፃ ገዳም ዓብዪ ቦታ ላትባሃለ ስለ ዝፈልጡ እቶም ነገስታት ነበሩ ወሲድኩም ዓፅምና ኣብ ኢየሱስ ህንፃ ኢኹም ልትቃብርና ላበሉ ይሙነ ኢሎም ስለ ዝነበሩ እቲ ትንቢት ላትነበዩ እቶም ዝተወለዱ ዝተረፉ እቶም ነገስታት ዝተረፉ ላብዚ ኣምፅዎም ንሪኦም ኣለና ልትፈላለየቲ ንሪኦ ኣለና ኣብቲ መሳኩቲ ዝባን እኒኦ ዓፅምትናቶም ኣብ ካብ ቅኔ ማህሌትን ቅድስትን ናብ ቤተ መቕደስ ዝወስዱ ኣካል እውን ውፅኢት ብሉፅ ክእለት ኣኽስማውያን ስነ ህንፃ ከም ዝኾነ ካብ ኣሰራርሑኡ ምርዳእ ይከኣል። ኣብ ወረዳ ሰሓርቲ እቶም ለለዉ መስሕባትና ባህሊ ቱሪዝም በርከት ለወሊኦም ቁጥሮም ለብዝሕ ለወሊኦም ብና ክርስትና ሃይማኖት ሙስሊም ተሪእና ሓደ ዓብዪ ሓድጊኒና መስጊድ ኣቦይ ዛሂድ ልበሃል ኣብ ከተማ ግዘት ይልርከብ። ብክርስትና ሃይማኖት ተኸድና ድማ በርከት ለወሉ ካብ ከውሒ ተፈንቂሎም ተሰርሑ ተጸሪቦም ና ጽርበት ተሰርሑ ዓበይቲ ሓድግታት እኒኡና ብርክት ወረዳ ሰሓርቲ ሃም ወረዳ ብዙሕ ጸጋታት ወይ ከዓ ናይ ሓድጊ ጸጋታት ዝሓዘት እያ ንኩሉ ኣብዚ ሰሓርቲ ዘሎ ተኸታላይ ሃይማኖት ብኩሉ ኣብያተ ክርስቲያን እውን ከምዚ ፍልፍል ከውሒ ኣብያተ ክርስቲያን ብኣውሮ እንዳ ኢየሱስ ህንፃ እዚ ዘለናዮ ቦታ ኮይኑ ካብኡ እውን ብተወሳኺ ከም ማርያም ማህበርከ ቅዱስ ገብርኤል ኣይምን ቅዱስ ሚካኤል ጻሕሎ እናቲ ቅድሚ ሕዚ ላረኽሞ ፀናሕኩም ናይ ምስልምና ማእኸል ዝኾነ መስጊድ ብዙ ጸጋታት ሙሉእ እዩ እቲ ወረዳና። ገዳም ኢየሱስ ህንፃ ኣብ መበል 16 ክፍለ ዘመን ብወራሪ ሰራዊት ኣሕመድ ግራኝን ዮዲት ጉዲትን ልዑል ጉድኣት ከም ዝበጽሖ ይግለጽ። ብዙሕ ቅርሲ ነይሩ ወይ እዚ ትሪእዎ ኣለኹም እዚ መንገዲ እዚ እውን ኣብኡ ነይሩ ብዕብራይስጥ ዝፀሓፈ ነይሩ ሻው ድሓረ ይንበብ ነይሩ እዚ ሰብ ላረገጠ ይንበብ ኩሉ ነገር ይፍለጥ ነይሩ። ኣብዚ እቲ ቅርስታት ኣብቶም መጻሕፍቲ ነበሩ ግን ግራኝ ስለለቃጸሎ ብድሕሪኡ ክልቲኦም ማለት ዮዲት ጉዲትና ግራኝ ክልቲኦም ብተደጋጋሚ ን10 ዓመት ኣፈላላይ እዮም ብሃም ትፈልጥዎ እሳቶም እዮም ብተደጋጋሚ ኣቃጢሎሞ የንፀባርቕ ነይሩ። ትሪእዎ ኣለኹም ብዙሕ ስእልታት ዝሓዘ ነይሩ ይበርህ እዩ ነይሩ ና ስእልታት ቅርጽ እንዲኦ ብሰቃጠልዎ ግን ላወረድ ላትነጸለ ያው ማለት እዚ ላኮስተርና ይልቃደመ ላትነጸለ ይኸደሎ ቱሪዝም ጸጋታት ብዙሕ ነገር ትዕዘብ ትኽእልሃት ማለት እዩ። ብኣብ ዝተፈላለዩ ሰዓታት ዝተፈላለዩ ሓደጋታት ይበጽሖም እዩ። ለኣብነት ተሪእና እዚ ዘለናዮ ቦታ ናይ ገዳም ኢየሱስ ህንፃ ኣብ ናይ ግራኝ ይኹን ኣብቲ ናይ ዮዲት ዝተፈላለዩ ዕንወት በፂሕዎ ኣሎ። እቲ ዕንወት ከዓ ክጽገን ከሎ ወይ ከዓ ሪኮንስትራክት ክግበር ከሎ ብባህላዊ ትሕዝቶ እዩ ተኸይዱ። ለኣብነት ኣብቲ ውሽጢ ኣብ ዝነበርናሉ ሰዓት ዝኾነ ዝተነጸለ ቦታታት ንርኢ ነርና ሓዲስ ምንጻል ዘሎ ዝመስል ኣሎ። እንታይ እዩ ግን ቅድሚያ ክግበር ዝግብኦ ብበዓል ሞያ ተሓጊዙ እቲ ከውሒ እንታይ ዓይነት እዩ ትማዘረኩ እንታይ ዓይነት ታይፕ ኦፍ ማዘረኩ እዩ ዘሎ ምስኡ ዝኸድ ጽጋና እንታይ ክኾን ነይርዎ ኣብ ዝብል ምስ በዓል ሞያ ተስራሕ ነይሩ። እዚ ነገር ምናእሰስ ሚኒማይዝ መካዕላ ኣብ ዝታሕተ ደረጃ ጥቃዕቱ ክበጽሕ ነይሩ። እዚ ግን ስውሃት ራንደም ሳምፕል ዓይነት ብዚ ሃበ ተረኸበ ናይ ጽገና ነገራት ይረአዩ። ዋላቱ ኣቀማምጣ ናይቱ ኣቑሑት ናይቱ ንዋየ ቅዱሳት ባህላዊ ብዕንፀይቲ ዝተሰርሐ ወንበራት ገለታት ንርኢ ኣብቱ ግድግዳ ይድገፍ እቲ ግድግዳ ካብ መዓልቲ ናብ መዓልቲ ናተጓሕጉሐ ይኸድ። ስለዚ እቲ ሓደ ዋና ደስ ዝብለካ ኣብዚ ቤተክርስትያን ገዳም ኢየሱስ ህንፃ ዘረኽቦ ዝኾነ ጥንታዊ ካብ ኦም ዝተሰርሐ በዓልቱ ኦም ብተፈጥሮ ዝመስል ምስ እግሩ ምስ ግዝዑ ዋላ እኳ እንተረኻ ግን እንታይ ኣሎ ነቲ ዓርሱ ክኢሉ ጠጠው ክለሉ ዝኽእል ዝኾነ ጥበብ ብቲ ናይ ቦታት ጥበብ ተኸቲሉስ ግን ዓርሱ ክኢሉ ጠጠው ተዝብል ይምረጽ ነይሩ። ምክንያቱ ላፍቱ ግድግዳ ተዘይጠብቕ ኣይምተጎድአ ነይሩ ግድግዳት
بدقة لرأهم وذي خزينة وخزينة برجة لقرص مال أو زون فارسو بدقة أخم فارسو ما يجلي متاب جميل ونيرو دحر بحال إنترزم يوم صار هو زبا بقرص يجلي مالينا من عشان كشاول متو لمن تاي ما أتوا وحيز أتوا وينا صراحة أنا جرّل مالك أو زي بدقة خالي حبرت سوون زي فلت المفلات عار لنا سرحتون بدقة دخلنا دراشي ناي معرف قاشون يوم ناي مالتيو زرو جن الكفالة سعر 5 نقبل لنا سعر نقبل لنا مهنا قدام يسوع سنسا تولدين خفلته كهوصو أم مقبار من قسقاسات إنها تجورو كم زلوا أم حداري لك كهنات وردا سحرتي ملأك صحاي قبرتين كحساي يزاربو احنا كنا فالطو مسو بعلمية هما خمن بلد الناس كنا فالطو هنا قاعد منا أفتو لول بهال من حدار كنا فالطو لتحبرة تسوون حبرة هاي وخا كعبل المقبار انتهي همزان ولا لنا أنا تاون عملتي حدا أقرقله تزي أكقرقل الخيل ومنكو سمسيخة حدا خلته أزي أتتقميته كعبي خيريو نمهر أزي أتتقميته تمهاري مصيوم تمهار أنت مصيوم منكوسات يفطريوم منكوسات نحتى فترهم لما نتبوتها العبي الخيل سلازي እቱ ካህን ይሁን እቱ ህዝቢ ተራዳሪኡ መምህር ከቆሞ ሊግባ መነኮስ ከቆሞ ኣብ ወረዳ ሰሓርቲ ብርክ ዝበሉ መስሕባት ቱሪዝም ካብ ዘለዎም ከባብታት ትግራይ ሓደ እዩ እቶም ዘለዉ መስሕባት ቱሪዝም በጻሕቲ ዓዲ ብቐሊሉ ንምጉብናይ ኣጽጋሚ ኮይንዎም ዘሎ ጸገም መንገዲ ጽርግያ ከም ዝኾነ متحبابريت ባህልን ቱሪዝምን ወረዳ ሰሓርቲ ወይዘሮ ለምለም ኣባዲ ይሕብራ ወረዳ ሰሓርቲ ለሎ ሃፍቲና ቱሪዝም ኣብ ግምት ብምእታይ ለወደፊት ክንሰርሐሎም ልግባእና ሲጀመር ሓደ ታጽርጋ መንገዲያ ጽርጋ መንገዲ ይኾነ ኢሎ ለቱሪስት መስሕብ ናወጻ ዓዲ ለተወላድ ኳስ ብጣዕሚ ላንጸርጸር ኢል መጽእ ኮረኮንት እዩ ኣብ ልዕሊኡ ብጣዕሚ ሕማእት መንገዲ ጽገና ካብ ለይግበረሉ ካብ ኹነታት ላብዚ ኳስ እንደ ዓመት ገይሩኒዮ ማለት እዩ ስለዚ ቅድሚ ቱሪስት ክልዓል ተኾይኑ ወይ መስሕብ ላብዚ ወረዳ እዚ ከኣቲ ወይ ኢንቨስት ክገብረልና ተኾይኑ መጀመርያ ቅድሚ ኩሉ ልዕሊ ኩሉ ታ መንገዲ ጽርጋ መኪና እንተስ ብመንግስቲ ድዩ እንተስ ብገባር ሰናይ ድዩ እንተስ ብተወለድ ተዓዲ ድዩ ቅድሚያ ሳተ ትስርሐልና እየ ልብል نوارا هزبي تنوارا كاين تنوارا مقلقلي بتال الله تعاقم يقلقليو طلال الله قل بلع على السبي واللي زي كريستيان زي طلال الله سبي واللي طلال الله توفت وردا ناسي لزي كان صبارق الخيل لزي كحبر الخيل لزي كستاخر الخيل حرقتات كفالت الخيل طلال الله سبي بالناي حمستري والله هم تنايس ارقا ناي ترانسبورت منسومون بزح صقا ملوا قدام زي بمنكوسات بمنانياني يقلقلنيرو بحر تلقين مكس هذا سقاويان يلقلقل لمالك تاي ثم نكوسات هنتم ماران لا تقصوا النورو البلاع الستة مسانو ايام لا كتماتات زاريوم خيدم هذا بسقاويان يتقلقل تلقلقل بركت لولو عشان من تتابعتات درجة 15 بيت كريستيانات نيونا لزيوم من متمثل تجور لهم نجاري اللي ستيلنا زرا جن لو دفيت كجبار لهم هم لله مسلم الكوت أكل هم ورد سحرت تيهونا هم كل الكواني خال هم فيدرال كواني خال هم تولد كواني خال مسلم الكوت لا ترى أنا زهر دازي ترى بحيل هون له تلوث عنوات تكحسب هون له هم لخال ذات العجورنا نقدمتينا بس كهذا من التسارح له من التفعلت له من التكحس له من النجاري اللي استيلنا ومايته عمتاوي كبر بعال قدام يسوع سنسا كل جزاء شمون تلكاتيت ببعامتو صعبت امنت كريستنا اب استرخولو بدمكت يخبر قدام يسوع سنصا بركز ولو حدقتا زونن بدهساس سنوخعتي أركيولوجي نزركبو حدقتات مقمتي تباهيلو ب1999 عام تمرت ببهلاوي أسرار حاجزات تجراي هدمو تمساسيلو استهانسة زتسرح موزيوم زواننا قداميو كاب توريزم بزح البلد ربح يزركب بزرها منجست يخون هم هزيجن بزح ولا حتى زي تقولوا لك شيء عخزي ربح توريزم بزقبع أي تردن مال أب توريزم حدك مت كله تحزوز مت ناي دقة شرفوس أي سوالس عوين
እሱ ክጥቀም ከሎ ኣብዚ ብምክንያት ላብ እንዳ ኢየሱስ ህንፃ ብምምፁ ብዙሕ ዝበለ እዩ ክርባሕ ኣልጋ ክድሕዝ እዩ ካፌ ክጥቀም እዩ ፀጉሪ ክስተኻኸል እዩ ዝኾነ ናይ ተዓዲ ባህላዊ ኣልባሳት ወይ ብዙሕ ነገራት ክገዝእ ይኽእል እዩ እዚ ምስ ዝገዝእ ግን ተኣታዊ ኣብኡ እዩ ሕድሕድ ዝርከብ እታ ትርፊስ እሱ ብምምፁ እዩ ላብነት ኣነ ብዚኣ ተዘይምፃኹ ብዚኣ ዘላ ዕዳጋ ክገዝእ ይኽእልን ከምኡ እዩ እዚ እቱ ጭስ ኣልባ ኢንዳስትሪ እዩ ቱሪዝም ክንብል ንኽእል ኣለና ከም ቢሮ ይኹን ከም መብዛሕትኡ ናይ ቱሪዝም መሓውር ከምዚ ንብለና ከዓ በዚ ምክንያት እዩ ዞሮ ዞሮ ግን ገበርተ ሰናይ ብዘለዎም እዚ ቦታ እዚ ብዛዕበየ ለቲ ውሽጢ ቤተክርስትያን ዘሎ ጎደለታት ሓበሬታ ልክገብርሉ ትምኒት ይገብር ማለት እዩ ፀገማትና ሽግራትና ሪኡ ልኡ ፈቲሑ መስሕብ ዓዲ ና ወፃኢ ዓዲ መፂኦም ክጉብኒና እሞ ኣብ ላዕለ ደረጃ ካፍተን ኔዋ ዝበሃላና መስሕብ ቱሪስት ለለዋና ትግራይ ምስአን ታራ ተፀጊዓ አንደኛ ኮይና ተበፃሒ ክመፀላ እሕና ክንርባሕ ላዕሊ ታሕቲ ኢልኩም ኣብዚ ደኺምኩም ለኣና ክትብሉ ብምምፃኹም ብጣዕሚ እየ ለመስግን ገዳም ኢየሱስ ህንፃ ብተፈጥሮ ካብ ዘይጥንኩር ከውሒ ዝተሰርሐ ምዃኑን ይበፅሖ ብዘሎ ሓደጋ ምንጻልን ኣብ ሓድጊ ትሕዝትኡ ጉድኣት እናብፅሐሉ ይርከብ ስለዚ ሕብረተሰብ እቲ ከባብን ዝምልከቶ መንግስታዊ ትካልን ፍሉይ ዝኾነ ክንክንን ሓለዋን ክገብሩሉ ይግባእ ዝብል መልእኽትና እዩ ተመልከትና ንሎሚ ኣዳሊና لكم ዝጸንሐና በተለይ ኣብ ጥንታውን ታሪኻውን ገዳም እንዳ ኢየሱስ ዝነበረና ጻንሒት እዚ መስል ነይሩ ኣብ ኻሊእ መደብ ኻሊእ ዛዕባታት ክሳብ ንረኸብ ክሻብ ሽዑ ሰናይ ቅንዕል